ከመይ ኣለኹም? ኣብዚ ዘለና፣ ኣብዚ ዘለና፣ ኣብዚ ዘለና ንስኹም ስለ ዘለኹም። እዚኣ ትረስዕዋ ኩሉ ግዜ። ሕብረት ኣገዳሲ ጉዳይ ምዃኑ ኩላህና ከይንርስዖ። ሓቀይ? ምህላውና ኣብዚ፣ I don't think so፣ ሙሴ ላይ ጥርሑ እንተዝኾነ ኣብዚ እንታይ ትገብር ትመጽእ? ትመጽእ ዲኻ? ኣይትመጽእን፣ ኣይኮነን? ግን ሓው ሓብቲ ስለ ዘለዉ ኢና ንመጽእ ዘለና እሞ ንኣምላኽ ነመስግኖ ስሊኡ። ክብሪ ንኣምላኽ ይመስገን። ኦኬ? ስለ ዘለኻ እየ ኣብ ዘለኹ፣ ስለ ዘለኺ እየ ኣብ ዘለኹ። ያ፣ እዚ ከይንርስዕ ኣገዳሲ ጉዳይ እዩ። እንቋዕ ደሓን መጻኹም ናብ ሕብረት ኣሕዋት። እግዚኣብሔር ይባረኽ። ያ። ካልኣይ ቆሮንጦስ ሻድሻይ ምዕራፍ ካብ ቁጽሪ 3 ክሳብ 10 ዘላ እንተውጺኹምለይ ንሳ ክነንብብ ኢና እሞ ካብኡ ሓንቲ ጥቕሲ ነንብብ ኢና፣ ክንጽሊ ኢና። ጎይታ ይባረኽ። ካልኣይ ቆሮንጦስ ምዕራፍ 6 ካብ 3 ክሳብ 10 ዘሎ። ከም በልኩም ደኣነ እንታይ ኢሉ ሃዋርያ ጳውሎስ? ኣገልግሎትና ምእንቲ ከይጽረፍ ንሓደ እኳ ብገለ ነገር መዓንቀፊ ከቶ ኣይንህብን ኢና ኢሉ። ኣምላኽ ይባረኽ። ብኹሉ ከም ኣገልገልቲ ኣምላኽ ንርእስና ነርኢ ኣለና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብልውሃት፣ ብቅዱስ መንፈስ፣ ተጉላባ ብዝበላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብክፉእ ወረን ጽቡቕ ወረን፣ ከም መሳሓትቲ ግናኸ ሰብ ሓቂ፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቅጹዓት ንሞት ግና ኣይተወፈናን፣ ከም ጉሁያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና፣ ኩሉ ኮለናስ ሓንቲ ከም ዘይብሎም ኮይና ንረአ ኣለና ይብል። ኣምላኽ ይባረኽ። እንደገና ኣብ ሮሜ ሓሙሻይ ምዕራፍ፣ ወል፣ ሰለስተ ጥቕሲ ኣለዋ። ሓሙሻይ ምዕራፍ ካብ ቁጽሪ 3 ክሳብ 5 ዘለዋ ሓጻር እያ። እንታይ ትብል? ግናኸ ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራሕ ኣይኮነን። ቀጽል። ትዕግስቲ ድማ እንታይ ተምጽእ? ምፍታን። እንታ ምፍታን እንታይ ተምጽእ? ተስፋ። ቀጽል። በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰ፣ እታ ተስፋ ድማ ኣይትሐፍርን እያ ይብል። ኣምላኽ ይባረኽ። ኣሜን። እግዚኣብሔር ዓብዪ እዩ። ኣርእስተይ ናይ ሎሚ እንታይ እያ? ትዕግስቲ ትብል እያ። እታ ኣብዚ ዓመት እዚኣ ንዘራረበልና ዘላ ኣርእስቲ እንታይ እያ? ሕብረት ዝብል ሓቀይ? ዝሓለፈ ግዜ፣ ብዛዕባ ትሕትና ዝብል ምሂረ ኣለኹ። ኣዲስ ኣበባ ምስ ከድኩ ኣብኡ ብዛዕባ ትሕትና ጥራሕ እየ ምሂረ። ሕጂ ሎሚ ኸዓ ብዛዕባ ትዕግስቲ ክንዛረብ ኢና ማለት እዩ። ኣምላኽ ይባረኽ። ቅድሚ ናብ ምኻደይ ግን፣ ውሽጠይ ሰላም ስለ ዝመልኦ ንኣምላኽ ከመስግኖ እፈቱ። እወ። ንመጀመርያ ግዜ መስለኒ ኣብ ህይወተይ፣ ንመጀመርያ ግዜ ሎሚ ንግሆ ተሲኤ ንገዛእ ርእሰይ ሃፒ በርዝደይ ኢለያ። ኣይገርመኩምን? ናይ ብሓቂ እኮ እየ። ንመጀመርያ ግዜ ኮይኑ ስምዒኒ። ኮፍ ኢለ ኣብቲ ዓራተይስ ብድድ ኢለስ ሃፒ በርዝደይ ነፍሰይ ኢለያ። ያ፣ ገሪምኒ በቃ ብሓቂ። ምክንያቱ ኩሉ ግዜ እንታይ እዩ? ባይ ዘ ወይ ክንደይ ዓመት ጌርካ ኢልኩም ክትሓቱ እንተኢልኩም፣ 73 ኣብ ወረቐት፣ 75 ካን ኸዓ ብትውልዲ። ቀሪበ እየ ሕጂ። ያ፣ ቀሪበ እየ። እንዳቀረብኩ እየ ዝኸይድ ዘለኹ። ንሱ እዩ ከዓ ብተስፋ ዘለኒ። ኣምላኽ ይባረኽ። ክውዳእ እዩ። ዘይውዳእ ነገር ስለ ዘየሎ ክውዳእ እየ። ጎይታ ይባረኽ። ብኡ ኸዓ ይሕጎስ። እንታይ ግና ከምኡ ገይሩካ እንተ ኢልኩምኒ፣ ኣነ ብዙሕ ግዜ ኣብ ማእኸል 1000 ሰብ ከለኹ፣ 1000 ከሎ ማእኸለይ በይነይ ዕዝር ኢለ ኸይድ እየ። ዕዝር ኢለ ኣብ ሓሳብ ተዋሒጠ ይኸይድ። ሰብ ከዓ ምስኡ ዘለኹ መስሎ እዩ። ግን የለኹም ብዙሕ ግዜ። ብጣዕሚ ዝሓስብ። እንታይ ከም ምዃኑ ኣይፈልጥን፣ ግን እሱ ኣብ ውሽጠይ ኣሎ። ኣብ ሰሙን እዚ ግን ሓደ ነገር ኮይኑ፣ ኩሉ ግዜ ብጣዕሚ እየ ዝጭነቕ። ብዛዕባ እዚ ሕብረት ይጭነቕ፣ ብዛዕባ ሰባት ይጭነቕ፣ ብዛዕባ ገለ ይጭነቕ፣ ገለ ክሳዕ ህይወተይ ሲ ናብ ዲፕሬሽን ክኣቱ ዝበጽሕ ዳርጋ ክፈርሕ ጀሚረ። ክርኢ ዶ ወላ ካውንስለርስ ክብል ክሳዕ ዝብል በፂሐ። ሓኪም ኣሎ፣ ሰርጀን ኣሎ እሞ ሓደ መዓልቲ እንታይ ኢሉኒ፣ "ኩሉ ግዜ ክንፈልጠካ ከሎስ ንሰባት ክተጸናንዕ፣ ክተበራትዕ ኢና ንፈልጠካ። What's going on?" ኢልዮ። "I hate living" ኢልዮስ ሰንቢዱ፣ ኣነ እውን ሰንቢደ ንገዛ ርእሰይ። በዚሕኒ ኖ፣ ሓቂ፣ እቲ ሓደ ብቲ ሓደ፣ እቲ ሓደ ብቲ ሓደ፣ እቲ ሓደ ብቲ ሓደ ምስ ወደ፣ ወለ፣ there has to be something, it has to be over ዓይነት ነገር ኣሎ ምሽ? ከምኡ መጺእኒ። ግን ተረዲእኒ ድሓር፣ "No, no, I'm sorry, it's just ሙላቕ እዩ" ዓይነት ነገር ተባሂለ እዩ። ህይወትካ ብምሉኡ ከምኡ ሓሊፉ፣ መዓስ እየ ዕረፍቲ ዝረክብ ኣብዚ ምድሪ እናበልካ ከለኻ ኻስ ትኽእል እዩ ዝመጽእ። ግን ሓደ ነገር ግና ጎይታ ተዛሪቡኒ እዛ ሰሙን እዚኣ። ብጣዕሚ ዝገርመኩም፣ ኣብዚ በልትወይ 8 እንዳዘወርኩ ከለኹ፣ I-10 ትበሃል መንገዲ ኣብኣ ክበጽሕ ከደሎ ከለኹ ልዕልያ ማለት እዩ። ሓንቲ ቃል ኣብ ውሽጠይ ስምጽ ኢላስ ዱጭ ኢላ፣ ነዚ ጥቕሲ እንዳንበብኩ ከለኹ ማለት፣ እንዳጽናዕኩ ከለኹ፣ "ልኡኽ ኢኻ" እንታይ ትብል? "ልኡኽ ኢኻ።" ድሓር ከምዚ ዓብዪ ሓይሊ ዘለዎ ውሽጠይ ኣትዩ ሲ ዱጭ ኢሉ በቃ ነው፣ "ልኡኽ ኢኻ።" በቃ "ልኡኽ ኢኻ" ትብል ቃል ሲ ብጣዕሚ። ድሓር እንታይ ኣምጽእለኒ ንሱ? ወለ ኣነ ተላኢኸ እምበር እባ ዋና ኣይኮንኩን። ሄይ ኢለ ሽዑ ኣነ፣ እቲ ጉዳይ ሲ ናተይ ዘይኮነ ሲ ጉዳይ ሲ ናይ ተላኣኻ እዩ። ሓደ ሓደ ግዜ እዚ ቤተክርስትያን እንተጎደለ ይጭነቕ፣ ገለ እንተኾነ፣ why, who I am? መን እየ? ኣምላኽ ኣባረኽ። እዚኣ ኣብ ውሽጠይ መጺላስ ዱጭ ኢላ በቃ። ንኣምላኽ የመስግኖ ስለ እዩ። ያ፣ ዕረፍ ኢለ በቃ። ስለዚ ይብለኩም ኣሎ፣ ንመጀመርያ ግዜ እንታይ ኢላ ንነብሰይ? ሃፒ በርዝደይ። በቃ። ያ። ጌታ ይባረኽ። ሃፒ በርዝደይ። እንታይ ኢሉ ሃዋርያ ጳውሎስ ኢለኩም? ብጸበባ ድማ እንታይ ኢሉ? ንምካሕ ኢሉ። ብጣዕሚ ገሪሙና እዩ። ብጸበባስ እንታይ ይኾን? ንምካሕ። ሕጂ እዚ ሰብኣይ እዚ ስእሉ ይኮነ ተላዓል ኣቢሉ ከምዚ ኣሎ ምሽ? ሓደ ሓደ ግዜ ምስ ረሰንካ መዝሙር ምስ ጠዓመ ገለ መለ ኣሎ ምሽ? እዞም መዘምራን ኣርስን ኣርስን ምስ ኣበሉ ኸዓ ኣለካ ምሽ? ኣነ ኣነ ትብል ገለ ከምኡ ኣይኮነን። ብብዙሕ እንታይ ኣሕሊፉ እዩ? ብብዙሕ መከራ፣ ብብዙሕ ማህረምቲ፣ ብብዙሕ ምቁጥቃጥ፣ ብብዙሕ ክፉእ ነገር፣ ንሰብ ዝመርር ነገር፣ ብብዙሕ ነገር እንታይ ኮይኑ እዩ? ሓሊፉ እዩ። ኣብዚ መጽሓፍ ቅዱስ ተጻሒፉ ዘሎ ሓደ ርብዒ ናይ ጳውሎስ ዝሓለፎ ከማን ኣይኮነን። ሓደ ርብዒ። ንምንታይ እንተበልኩምኒ፣ እቲ ናይ መጨረሽታ መከርኡ፣ ካበይ ጀሚሩ እንታይ ኢልና? ካብ ኢየሩሳሌም እዩ ዝጅምር ሓቀይ? ድሕሪ ሮም፣ ድሕሪ ብድሕሪኡ ክሳዕ ዝስየፍ፣ ክሳዕ ሽዑ ዝሓለፎ መከራ ብርቱዕ ኣሎ ካልእ። ግብሪ ሃዋርያት፣ ኣብ ሮም እዩ ተጻሒፉ፣ ሮማ ኮይኖም ጽሒፎሞ፣ ሉቃስ ጽሒፍዎ፣ I'm sure። ግን ክሳዕ እታ ኣበይ በጺሑ? ክሳዕ እታ መርከቦም ጥራሕ በጺሑ። ድሕሪ መርከቦም ዘጋጠመ ነገር እንታይ ምዃኑ ኣይጸሓፈን። በዚ ኩሉ ዝሓለፈ ሰብ እንታይ ይብል ኣሎ? እንታይ ኢሉ? እንታይ ኢሉ ኣሕዋት? ዘክርዎ ኣቦ ጥቕሲ? ብጸበባ እንታይ ንገብር? ንምካሕ። ወይ ጉድ ኢላ ነሽዑ። ገረመደ እንዳሞ እንታይ? ኣብዚ ዓራት እናደቀስኩ፣ ኣማሪፀ እናበላዕኹ፣ ናብራይ ኩሉ ከመይ? ኣብ ባንክ ገንዘብ ዘለኒ። እንታይ ኮይነ እየ ደኣ እሞ? ኣይገርመኩምን? ነፍሲ ወከፍኩም ሎሚ ነዚ ሓቶ እዚኣ ክትሓቱ ኣደልየኩም ኣለኹ። እዚኣ ዝመፀት ንዓይ ምግላፅሲ ንዓኹም ካብ ትኾነልኩም ካብ ብጣዕሚ ይምነ። ብጸበባስ እንታይ ይኸውን ኣሎ ዝገብር ኣለና ኢሉ? ንምካሕ ኣለና፣ ቦስቲንግ ይብል በቃ። ኣብ ቴክስት ግሎሪፋይ ንገብር ኢሉ ኣብቲ ናይ እንግሊዝ ቃል። ብጸበባሲ ትምካሕ። ጸበባ ዶ የመክሕ እዩ? እሾህ ወጊኡካ እንድየ ትብለካ። ከምኡ ዶ ኣይኮነን እዩ? ግን እታ ክስተን ተምጽኡለይ ግን እታ ኣረው ኣረው ዘገይረላ ዘለኹ፣ እታ ኣረው ኣረው ምልክት ተሽሙ ገይረላ ዘለኹ እንተተምጽኡለይ ምርኣኹ ከርእየኩም ምኽኣልኩ ነይረ። ብጸበባ እንታይ ንገብር? ንምካሕ። ብምንታይ ትሓልፍ ኣለኻ፣ ብምንታይ ትሓልፍ ዘለኻ ኣይፈልጥን እየ ኣነ። ኣነ ብምንታይ ይሓልፍ ከም ዘለኹ ናን ኦፍ ዩ ጽቡቕ ተኸዲ፣ ባይ ዘ ወይ ሎም መዓልቲ ብጣዕሚ ጽቡቕ ክተስየ ተኸዲነ። ምኽንያቱ መስለኩም በርዝደይ ስለ ዝኾነ ሃፒ በርዝደይ ካብ ርእሰይ ስለ ዝብላ ዘለኹ። ኣበይ ነይረ? ኣበይ ነይረ? You know what? እታ ጽቡቕቲ ግዜ ዘሕለፍኩላ ቦታ እንዳ ስላሴ ትበሃል። እታ ጥዕምቲ ግዜ ዘሕለፍኳ ኣብኣ እያ ኣብ ህይወተይ። ማህረምቲ ነይሩ ዶ? እወ። መስጎብቲ ነይሩ ዶ? እወ። መሕደሪ ቦታ ትስእን ዶ? ነይሩ። እወ። እንዳ ሓሰር ድሓድር ነርካ? እወ። ኣብ ደገ ሰላም ናይ ተዋህዶ ትሓድር ነርካ? እወ። ብዙሕ ግዜ ሓዲረ ኣለኹ። ተንኮት እኳ በሉ። ሓዲረ ኣለኹ። ግና እዚ ዘይበሃል ሓጎስ ግና ኣብ ውሽጠይ ነይሩ። ኣብ እንዳ ሓሰር ሓዲርካስ ቤት ትምህርቲ ትኸይድ። ከይበላዕኻ ስታ። ሓጎስ ግና ነይሩ ሽዑ። ኣይገርመኩምን? ብጣዕሚ ገርም። እታ ግዜ እቲኣ ሲ ብጣዕሚ ኩሉ ግዜ ናፍቓ፣ ኩሉ ግዜ። ምክንያቱ ሰማይ እንታይ ነይራ? ቀረባ ነይራ ኢለኩም ኣለኹ። ክንደይ መዓልቲ ሕጂ እውን ይኽለኩም ኢኹም። ሰማይ እንታይ ነይራ? ቀረባ። ድሕሪኡ ግን እንታይ መፅኡ? ናብራ መፅኡ፣ ህይወት መፅኡ፣ ምንባር መፅኡ፣ ሓላፍነት መፅኡ። ግን ብዚ ኸማን እንታይ ክኸውን ግባኣኒ ነይሩ ማለት እዩ? ክሕጎስ። ንምንታይ መስለኩም? ብምጭናቕ ከምፅኦ ዝኽእል ለውጢ የለን። ንማንም ሰብ ክልውጥ ስልጣን ኣይተዋሃበንን። እዚኣ ክደግም። ንሰበይተይ ክልውጣ ስልጣን ኣይተዋሃበኒ። ተጨቃጭቀ፣ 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 ኣይተለወጠት ንሳ፣ ኣነ እውን ከም ኣለኹ። ኣይልወጥን እዩ። ያ፣ በየን ተሓልፍያ ትበሃል፣ ወላ ሓንቲ ለውጢ ይመጽእኒ። ለውጢ ዝመጽእ ካብ ሰማይ እዩ። ኣምላኽ ይባረኽ። የሱስ ክርስቶስ ኣብ ውሽጥኻ ሰላሙ እንተቐሚጡልካ፣ ዕረፍቱ እንተቐሚጡልካ፣ ቡም፣ ተወዲኡ። ንሰብ ክትጥምት ምጀመርካ ግና መወዳእታኻ ኮይኑ እዩ። ሒዙካ ክጸድፍ እዩ። ጽድፈከ። ኣነ ተሓጒሰ ኣለኹ ማለት። ዋይ? ምኽንያት ምፍላጠይ ፈሊጠ ኣለኹ። ጎይታ ናበይ ኢኻ ትልእኸኒ እንዳበልኩሲ ይጽሊ ኣለኹ ሎሚ። ናበይ ኢኻ ትልእኸኒ? ኣነ ክላእ ክደሊ ኣለኹ። I want ክላእ ክደሊ ኣለኹ። ኣብ ውሽጠይ እንታይ ሰማንያ ዝበሃል ዓዲ መፅዩ። ኣብኡ እንተትልእኸኒሲ ኣነስ ደስ ኢሉ ምኸድኩ። ቋንቋኦም ኣይትፈልጦ፣ ሓያላት ህዝቢ እዮም። ወላ ናብኡ እንተዝኾነስ ኣነስ ክኸይድሲ I'm ready። ኣብ ውሽጠይ ዘሎ፣ ኣብ ውሽጠይ ከምኡ ኣሎ እብለኩም ኣለኹ። እዚ ቃል እዚ ለዊጡኒ። ብጸበባ እንታይ ንገብር ኢሉ ጳውሎስ? ንምካሕ። ጸባሕ እንታይ ምጽእ ኢልዎ? ትምክሕቲ እንታይ ምጽእ ኢልዎ? ትዕግስቲ ከ እንታይ ምጽእ ኢልዎ? ምፍታን ከ እንታይ ምጽእ ኢልዎ? ተስፋ። እዛ ተስፋ ኸ እንታይ እያ? ዘይትሕፍር እያ። ኣምላኽ ይባረኽ። ኣታ ናይ እግዚኣብሔር ህዝቢ ተስፋ ኣለካ። በዚ እንተ ደኣ ልብኻ ዘይመሊኡ፣ ኣብ ምድሪ ብዘሎ ነገር ልብኻ ይመልእ ኢልካ እንተ ደኣ ሓሲብካ ኣለኻ ኮንካ፣ ፋልሶ፣ ፋሕ ኢልካ። ፋሕ፣ ፋሕ፣ ፋሕ ኢልካ። ፋሕ ከማለት ተባሂላ ኣላ። እዚ ግና ዘይተሓት ፋሕ፣ ፋሕ፣ ፋሕ እዩ። ኣብ ቤት እግዚኣብሔር መጺኻ ማለት ምስ ክርስቶስ ተዓሪቀ ኢልካ፣ ሰላመይ ምስ ክርስቶስ እዩ እንዳበልካ ከለኻ፣ እንተ ደኣ እዛ ተስፋ እዚኣ ዘይብልካ ኮንካ፣ ካብዚ ንላዕሊ ምስኪን ዝበሃል ወላ ካልእ ሰብ ክህሉ ይኽእል እዩ። ያ። ብጸበባ እንታይ ንገብር ኢሉ? ንምካሕ። ኣምላኽ ይባረኽ። ጸበባ ጥዑም ስለ ዝኾነ እዩ ዝምካሕ ዘሎ ጳውሎስ። ጸበባ ጥዑም ድዩ? እ? ኣይጥዑምን። እዚ ኣይተንክፈኒ እዩ ዝብል። ግና ኸ ብሩኻተይ፣ የሱስ ክርስቶስ ኣባኻ እንተ ደኣ ኣትዩ ኣሎ ኮይኑ፣ የሱስ ክርስቶስ ገዛእካ እንተ ደኣ ኮይኑ፣ ጎይታኻ ንሱ እንተ ደኣ ኮይኑ፣ ኣብኡ እንተ ደኣ ክትነብር ኮንካ፣ ምስኡ ክትመላለስ እንተ ደኣ ኮንካ፣ ሓደ ካልእ ሓያል ሰብኣይ ኣሎ። መን ይበሃል? ሰይጣን ይበሃል። ኣሰንቢዱክ ዶ? እዎ፣ ስሙ ሰይጣን ይበሃል። ምክንያቱ ክተምልጥ ኣይደለካን እዩ ካብኡ። ክተምልጥ እንተ ደኣ ኮንካ እንታይ ገብር ኣሎ ማለት እዩ? ኩሉ ዓይነት ሰራዊት፣ ኩሉ ዓይነት ውግእ፣ ኩሉ ዓይነት ኩናት ከዳልወልካ ኣለዎ። ኣሕዋተይ፣ ኣነ ይገርመኒ፣ ምግልጋል ንክርስቶስ ክሳይ መስለኒ ነይሩ። ከምዚ ሃኒሙን ኣሎ ምሽ? ሸተትልካ ኩሎም ብሓዊ ሓብተይ ዝብሉኻ ገለ መስለኒ ኣይኮነን። ልቅነ እግዚኣብሔር እንዲ ክምህረን ደልዩ፣ ናይ ብሓቂ እኮ እግዚኣብሔር ክምህረን ደልዩ፣ ክምህረን ስለ ዝደልየ እንታይ ይመስለኩም? ምስክርነት ናይዞም ቅድመይ ዝሓለፉ ዝኾኑ ዘለዉ ካባይ ዝንእሱ ናይ ኩሎም ክሰምዖ ቀንየ። For some reason ክሰምዖ ቀንየ። ዝሓልፎ ኩሉ፣ ዝሓለፎ ኩናት ኩሉ ክሰምዖ ከለኹ፣ ወይለኸ፣ ኣነ ካብ ኣነ ርእሰይ እንዳሓባእኹ እየ ዝነብር ነይረ ቤተ ክርስቲያን ኢለ። ያ። ከምኣ እያ እዛ ክርስትና። ፍተውዋ፣ ጽለእዋ፣ እዚኣ እያ። ግና እንታይ ኣለዋ? እንታይ ኣለዋ? እዛ ተስፋኻ እንታይ ኣይኮነትን? ኣይትሓፍርን እያ ኣምላኽ ባራ። ብጣዕሚ ዝገርም፣ ካልእ ጥቕሲ ዘክሩ እሞኒ፣ ዕብራውያን 12 ምዕራፍ መኪሉ፣ ጎይታስ እንታይ ኢሉ? ነቲ ኩሉ መከራ እንታይ ኮይኑ? ተጸሚሙ እሞ ሓቂ? ተጸሚሙ ሓሊፎ። ዋይ? ንምንታይ እዩ? እንታይ ይርኢ ነይሩ? ራእይዎ እሞ እታ ጥቕሲ? ራእይዎ፣ ዕብራውያን 12 ምዕራፍ። ብሓንቲ ምኽንያት፣ ገለ ምኽንያት ነይራ ኣብኣ። የሱስ ክርስቶስ ተጸሚሙ ክሓልፍ ሓቂ? እንታይ እታ ተጸሚሙ ክሓልፍ ዝገበረቶ? ሓንቲ ቃል ኣላ ኣብኣ፣ እሳ ክትሕዙለይ ይደሊ ኣለኹ። እዎ፣ ተዓጊዙ ክሓልፋ ነይሩ። ዋይ? ናብቲ ሕብረት ንዕቑ ስለቲ ኣብ ቅድሚ ዘሎ ሓጎስ። እንታይ ኣሎ? ኣብ ቅድሚ እንታይ ኣሎ? ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ ተቐመጠ ጀማሪ እምነትን ድምና ኢየሱስ። ኣብ ቅድሚኡ እንታይ ኣሎ? ኣብ ቅድሚኡ እንታይ ኣሎ? ሓጎስ ኣሎ። እዚ ዘይረኣየካ እንተ ደኣ ኣሎ ኮይኑ፣ እዚ ዘይረኣየካ እንተ ደኣ ኣሎ ኮይኑ፣ ዘን ኣብ መከራ ትነብር ኣለኻ፣ ማለት ንርእስኻ ተሰቕያ ኣለኻ፣ ወግሰ። እሱ እንተ ተረኣየካ ግና መስቀል ኣየፍርሓካ፣ ጲላጦስ ኣየፍርሓካ፣ ቀያፋ ኣየፍርሓካ፣ ድላዩ በዓል ስልጣን ኣየፍርሓካን እዩ። መንፈስ ቅዱስ ኣባኻ ምስ ሓደረ፣ ከም ጴጥሮስ ትልወጥ ኣምላኽ ባረኽ። ምክንያቱ እንታይ ኸውን? ዘለኣለም ይርዳእካ። ሓቀይ ዶ? ብሓንሳብ ዶ ኣለና? ዘለኣለም እንታይ ኸውን? ይርዳእካ። ሕጂ ኣነ ብለኩም ኣለኹ፣ ሎሚ ወዲ 75 ዓመት ኮይነ፣ ሕጂ እግዚኣብሔር እንተ ደኣ ጽናሕ ኢሉኒ፣ 5 ዓመት፣ 10 ዓመት፣ I don't know ክንደየን ክኾነን፣ ሓቀይ ዶ? ሕጂ እቲ ዝበዝሕ ሲ ኢሉ ኸይዱ እዩ፣ ሓቀይ ዶ? ዕድመ። ሕጂ በዚአን ተሪፈንን ዘለዋ ዕድመ ሲ ክቆራቆስ ኣለኒ ማለት እዩ። እንታይ ከብር ነዛ ዓለም እዚ ከጥዕማ? ኖ፣ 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 ኖ። ጎይታ የሱስ ክርስቶስ መጺኡ ጥራሕ ከጥዕማ ዝኽእል። ኣነ ልኡኽ እየ። እዚኣ ኣብ ውሽጠይ ከምዚ ድዋዕ ኢሉ ዝኣቱ ከምኡ እያ ኣትያ በቃ። ንማንስ ክልውጥ ኣይኽእል። ነዚ ቤተክርስትያን ክልውጥ ኣይኽእል። ወላ ሓንቲ፣ ወላ ሓንቲ ክገብር ኣይክእልን። እታ ገብራ ዝኽእል ግብራ ዝተባሃልኳ ምግባር እዩ። ንዓኻ ንሱ ስለ ዘሎ ባዕሉ ትፍጸም። እመኑኒ፣ እዚ ብህይወተይ ዝተመከርኩዎ ነገር እዩ። ጎይታ ምስ ተዛረበሲ ትገብራ ሕራይ ትብል። መሰናኽላት እዚ ዓይኒ ዘይብሉ መሰናኽላት ትመጽእ። በዚ፣ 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 ንስኻ ግና ስልካ ትኸይድ። ንሱ ስለ ዘሎ፣ ገባር ኩሉ፣ ከኣሊ ኩሉ ስለ ዘሎ ግን እንታይ ትኸውን? ከመይ ገይሩ ክኸውን እንዳበልካ ከለኻ፣ ንባዕልካ ጀረብረብ እንዳበለስ ይፍጸም ትርእዮ። ያ፣ I'm a witness፣ ኣነ ህያው ምስክር እየ እብለኩም ኣለኹ። በዚ ግን ሓንቲ ዘይተረዳእት ነገር እንታይ እያ? ኣብቲ ናይ ክርስቶስ ሰላም ኣትየ ክነብር ግን ኣይስተውዓልኩሉን። በቲ ዘጋጥመኒ ነገር ሲ ስቲል፣ I don't know፣ ብዙሕ ነገር ክዛረብ ምኽኣልኩ፣ ነገር ደሓን ገድፎ። ስለዚ ርኢኹም፣ ኣነ ንስኹምን እንታይ ኢና? እንታይ ኢና? ኣነ ንስኹምን ወኪላት ክርስቶስ ኢና ማለት እዩ። እግዚኣብሔር ኣብ ህይወተይን ኣብ ህይወትኩም እንታይ ኣለዎ? ዕላማ ኣለዎ። ተልእኾ ኣለኩም። ተልእኾ ኣለኒ። እዚ ንረስዕ። ኣብዚ መንገዲ እዚ ግን፣ ኣብዛ መንገዲ እዚኣ ግና እንታይ ትበሃል ኣላ? እንታይ ትበሃል ኣላ? ኣብዚኣ ተጻሒፋ ዘላ ረኣይዋ። ትዕግስቲ። ሓያል ነገር እያ። ክትብርትዕ፣ ክትብርትዕ። ሓቀይ? ትዕግስቲ። ግን ይብለኩም ኣለኹ፣ ኩሉ ክሓልፍ ስለ ዝኾነ፣ ዘይውዳእ ነገር ስለ ዘሎ፣ ስለ ዝኾነ እንታይ ትገብሩ? እንታይ ትገብሩ? ትሕገዝ። ኣይ፣ ዘረባ ክጥዕም ቀላል። ሓቂ፣ ዋ፣ ተሓገዝ እንዶ፣ ተሓገዝ እንዶ፣ እወ፣ ኖ፣ ኖ። ውሽጥኻ ምስ ተጨነቐ ትኾነ፣ ግን ብኡ እንታይ ትኸውን ኢሉ ጳውሎስ? ንሕጎስ። በቲ መከራ እንታይ ንኸውን? ንሕጎስ ኢሉ ኣምላኽ ይባረኽ። ስለምንታይ? እቲ መከራ እንታይ ስለ ዘምጽእ? ትዕግስቲ ስለ ዘምጽእ። ትዕግስቲ ኸ እንታይ የምጽእ ኢልዎ? ምፍታን፣ ሓቂ ዶ? ምፍታን ተባሂሉ ዘሎ ቃል ኣብቲ ብትግርኛና፣ I don't know እንታይ ምፍታን ኣሎ እሞ፣ ካራክተር ዝብል እዩ ቃል ኣብቲ ናይ እንግሊሽ። ኣብ ኩሉ ትራንስሌሽን ርእየ ኣለኹ። ኣብ ዝተፈላለየ ብዙሕ ትራንስሌሽን ርእየ ካራክተር ትብል ቃል እያ ተጻሒፋ ዘላ። እታ ምፍታን ብርግጽ ካራክተር ተምጽእ ድያ? ተምጽእ እንድያ ሓቀይ። እንተ ሓሊፍካያ ግን ሓቀይ? እወ። እንተ ሓሊፍካያ እንታይ ተምጽእ? ካራክተር ተምጽእ እያ። እታ ካራክተርካ እንታይ ተምጽእ ኢልዋ? ናብ እንታይ ትወስደካ? ናብቲ ህያው ተስፋ፣ ናብ ዘይመውት ተስፋ። እንታይ እዩ ተስፋ እንዳበልኩ ክሓትት ጀሚረሲ፣ ቁጽሪ ዘይብሉ ተስፋታት ጽሒፈ ኣለኹ ኣብዚ። ወይለኸ፣ ኣስተውዒሉ ዘይፈልጥ። ኣብቲ ኣስተውዒሉ ዘይፈልጥ። ብዙሕ ተስፋ እዩ ዘሎ፣ ብጣዕሚ ብዙሕ ተስፋ። ሓለፋ ኩሉ ግን ኢየሱስ ክትሪኦ ከለኻ ክንደይ ሕጉስ እዩ። ብከምኡ ዶ ኣይኮኑን ጴጥሮስን ያዕቆብን ዮሴፍን ከምኡ ዶ ኣይኮኑን ተሓጒሶም? ካብዚ ሳይንወርድ ኢና ክሳዕ ዝብሉ ሓቂ ዶ? ኣይረኣይዎን ወረ፣ ንእሽተይ ነገር እዮም። ገለ ማሕታ እዮም ሪኦም። ከምዚኣ ማሕ ትብል ነገር ከምኣ እዮም ሪኦም። እቲ ዓቢ ክብሪ ኣምላኽ፣ እቲ ህዋ ዝመልእ ክብሪ ኣምላኽ ኣይረኣይዎን። ኣብኡ ክትነብር ከምዚ ማርያ ዘበሎ እንታይ ዝብልዎ ፓስተር ጎይቶም እንታይ ኢሉ? ርእይ ኣቢለካስ ክምለስ ይሓስብ ነይረ ኢሉ ሓቀይ። ያ፣ ምስ ረኣኹ ግና እንታይ ትኸውን? እንታይ ቀልበይ ተወሲዱ ዝበሎ? እ? ልበይ ተወሲዱ። በቃ ኣብኡ ክተርፍ። ዘይምነው ጌታ ኣሎ። ያ፣ ሎሚ መዓልቲ ተራያ ኣይኮነት እዛ ስብከት ነይራ፣ ኣብ ኣጋጣሚ ፍቓድ ኣምላኽ። ግና እዚኣ ክብለኩም እግዚኣብሔር ግና ስለ ዝፈቐደ ንኣምላኽ መስግኖ። ቀዳማይ ነገር በርዝደየ ስለ ዝኾነ ክነግረኩም ክሓስብ ስለ ዘለኹ። ሳልሳይ ነገር ከዓ ንመጀመርያ ግዜ ብበርዝደየ ስለ ተሓጎስኩ። ያ፣ ገርመኩም? ያ። ብኡ ስለ ተሓጎስኩ ኻንኻ ተሲኻና ጽቡቕ ክዳን ክደንካ ንዝምርዓው ዝክደነሎም ነይሩ፣ ሎሚ ግና ንርእሲ እየ ተኸዲነ እየ። ኣይገርመኩምን? ፍንትሕ በል መጺኒ ኣሎ፣ ፍንትሕ ትበል በቃ። ብእውነት። ንምንታይ ብለኩም? እቲ ኣምላኽ ሰላም እንታይ ስለ ዝገበረ? ቃሉ ኣባይ ስለ ዝሰደደ እሞ፣ እቲ ቃሉ ኸ እንታይ ስለ ዝገበረ? ስለ ዘበራትዓኒ፣ ስለ ዘጽንዓኒ። ብዛዕባ ሞት ዘይኮነ፣ ብዛዕባ ህይወት እየ ክሓስብ ማለት። ከመይ ገይሩ እግዚኣብሔር ከም ዝዛረበካ ኣብቲ ጭንቕ ዝበለካ ግዜ ኣይትፈልጦን ኢኻ። ኣምላኽ ግና ዘረባ ኣምላኽ። I will never this። 11:10 እያ ነይራ እታ ሰዓት ንግሆ። ያ። በልትዎ 8 ኣይ 10። ልክዕ ካብታ በልትዎ 8 ኖርዝ ናብ ሳውዝ ገጸ ክሳገራ ክብል ከለኹ፣ ዓይነታት ኮፍ ኢለ። ስቕ ኢሉ ዓቕለይ ጸቢቡኒ፣ ምኻድ ስኢነ፣ ገለ መለ በቃ ኩሉ ክብል ኢላ ዝነበረ ተዛሪቡኒ ጎይታ። ብዙሕ ግዜ ተዛሪቡኒ ኣሎ እንድዩ፣ ብተፈላለየ ነገር ተዛሪቡኒ ኣሎ ጎይታ። ብድምፂ እውን ተዛሪቡኒ ሰሚዐ እፈልጥ እየ። እዚኣ ግን ፍልይቲ ኮይና ተረኺበያ ንዓይ በቃ። ኣብዚኣ ጥቕሲ እዚኣ ነዊሕ ግዜ ጸኒሐ እየ። ኣብዚኣ ጥቕሲ፣ ኣብዘን ሰለስተ ጥቕሲ እዚኣን ነዊሕ ግዜ ጸኒሐ ኣለኹ። ንዐን በቃ ክሳይ ገብር፣ ሜዲቴት ገብር ኣብአን ብዙሕ እየ ጸኒሐ። ጎይታ ይባረኽ። ርኢኹም፣ ተኻፈልቲ ክብሪ ኣምላኽ ስለ ዝኾንና፣ ናይ ኣምላኽ ክብሪ ተኻፈልቲ ስለ ዝኾንና፣ ንኣምላኽ ክንመስሎ ግድን ይኸውን። ስለዚ ካብቲ ባህርያት ናይ ኣምላኽ ሓደ እንታይ እዩ? ካብቲ ናይ ኣምላኽ፣ እቲ እግዚኣብሔር ኣምላኽ ዝፍለጠሉ ባህሪ ሓደ እንታይ እዩ? ትዕግስቲ፣ ሓቀይ? ትዕግስቲ፣ ዕጉስ እዩ ኣምላኽና ኣይኮነን? ከምኡ ኢልዎ ኣሎ ሙሴ። ንኹራ እንታይ ኢልዎ? ደንጎይ ኢኻ። በዓል ብዙሕ ልውሃትን ሓቅን ኢኻ። ዕጉስ ኢኻ ኢልዎ። ነህምያ ክጽሊ ከሎ እንታይ ኢሉ? ምስማዕ ኣበዩ ኢሉ እቶም ደቂ ዓዱ። እዚ ገበርካሎም ተኣምራትካ ኣይዘከሩን። ክሳዶም ኣትረሩ። ብዕልወቶም ናብታ ባርነቶም ክምለሱ ሓላቑ ሾሙ። ንስኻ ግና ኢሉ፣ ኣምላኽ ይቕርታን ሰናይን መሓርን ኢኻ። ንኹራ እንታይ? ደንጓይ። በዓል ብዙሕ ምሕረት ኢኻ እሞ ኣይሓደግካዮምን። ኣምላኽ ይባረኽ። ኣይሓድገናን እዩ። ራያ ናቡ። ኣይሓድገናን እዩ። ኣምላኽ ይባረኽ። የስ። ወላ ብድኻምናሲ ዘይሓድግ ኣምላኽ እዩ ዘለና። ያ። መዓስ ኢና ኸ ክንብርትዕ? እንታይ ጌርና ኢና ንብርትዕ? ሳምሶናት ክትኮኑ ኣይትኽእሉን ኢኹም። ብርትዕና ክርስቶስ እዩ። ዝሰዓረ ክርስቶስ እዩ። ብውሽጥኹም እንታይ ክኸውን? ሰላም ክመልእ፣ ክትጸናንዑ እየ ዝዛረብ ዘለኹ። ሓጎስ ክኸውን ልብኹም። ምክንያቱ ኣብዚ ምድሪ እዚ ዝመልእ ነገር ወላ ሓንቲ የለን። ዝመልእ እንተ ደኣ ኣሎ ኮይኑ ብኢየሱስ ክርስቶስ ጥራሕ እዩ። ነፍሲ ወከፍኩም ኣብዚኣ እንታይ ኢኹም? ልኡኻት ኢኹም። እዚኣ ስምዑ። ልኡኽ ከኣ ለኣኺኡ ዝበሎ እዩ ዝገብር። ስቕ ኢሉ ዝኸይድ፣ ነቲ ተለኣኾ እንታይ ይገብር? ከብጽሕ። እቲ ጉዳይ ኣብ መንጎ ዝፍጠር ነገር ዋና መን እዩ? እቲ ለኣኺ እዩ። ያ። እዚ ማይለስ ሞንሮ ዝበሃል ሰብኣይ ሲ ስምዒ ብጣዕሚ ኣፍዚዙኒ፣ ደጋጊመ ክሰምዖ ደሊ ኣለኹ። ሓንቲ መልእክቱ፣ ዕድመ ዝወሃበካ ሲ እንታይ ይኾነ? ሕጂ ኣብ ሰማይ ምስ ከድካ ሲ ጎይታስ፣ ዕዉት 100 ዓመት ጸኒሕካ ንስኻ ከመይ ዕዉት ኢኻ? ኣይገርመኩም? ዳዊቶም፣ 150 እንዲኻ ትጸንሕ፣ ክንደይ ኢኻ እሞ ትጸንሕ? 180 ኣየድልየካን እዩ። በተን ትነብረን ግና እንታይ ጌርካለን እያ ትሓቶ። ወዲ ዲዱ? እንታይ ለውጢ ኣምጺኻ? ዕድመስ ሕድሪ እዩ እሞ እንታይ ጌርካሉ እዩ ትሕቶ፣ ሓቀይ? ያ ንእግዚኣብሔር ሲ ግዲ ኮይንዎ፣ ዝወደይ ሲ 50 ዓመት፣ 80 ዓመት ነይሩ። Who cares? ሓንቲ ንጣብ ቁንጣቦ ዕድመ ሂቡካ ኣሎ። ዘለኣለም ግና ኣዳልዩልካ ኣሎ። ስለዚ ኣብ ዘለኣለም ከመይ ትነብር ደኣ እዩ ዘሎ ሕቶ እምበር፣ በዘን ተዋህባኻ ንጣብ ዕድመ ሲ ወላ ሓንቲ ዕዝር ይብላ። ኣነ ሲ ኣይተፈለጠንን። ብእውነት ዕድመ ሲ ተፈሊጡካ እንተልኩን ኣይተፈለጠንን፣ ፈጺሙ ኣይተፈለጠንን። 2 ዓመት ዝገበርኩ ከማን ኮይኑ ኣይተሰምዓንን። ምክንያቱ ንዘለኣለም እየ ተፈጢረ። እታ ውሽጠይ ዘሎ ዘለኣለም እዩ፣ ኣምላኽ ይባረኽ። ስለዚ ሰብ ኩሉ ግዜ ዝጋገም እንታይ እንተ ኢልኩምኒ፣ በዚ ናይ ምድሪ ነገር እዩ። ፍቶ ጽላእ ግና፣ ፍቶ ጽላእ ግና እዛ ምድሪ እንታይ ትኾን እያ? ክትውዳእ እያ። ትዕግስቲ እንተሎካ ኩሉ እንታይ ክኸውን እዩ? ኩሉ ይሓልፍ እዩ። ያ፣ ዘይሓልፍ ዘይመስለካ ነገር እውን እንተሎሲ ክሓልፍ ጉዳይ። ግን እንታይ ይኾን? በቲ ትሓልፎ ዘበለ ኩሉ ግና ልብኻ እንታይ ይኾን? ብሓጎስ ይመላእ። ምክንያቱ እቲ ለኣኺ እንታይ ስለ ዝገበረ? ብኡ ክትሓልፍ ዝደልየካ ስለ ዝደልየካ። ኣሕዋተይ፣ እቲ ዓቢ ምሳሌና እዚ ከዘንትወልኩም ግዜ ከይወሰድኩ ኣለኹ። የሱስ ክርስቶስ እዩ። ኦኬ? ነፍሲ ወከፍና ንየሱስ ክንስዕቦ ኢና መጺና፣ ሓቀይ? እዚ ዘይፈለጠ እንተ ደኣ ኣሎ ኮይኑ፣ እዚ ዘይበጽሖ ሰብ እንተ ደኣ ኣሎ ኮይኑ፣ ሎም መዓልቲ የሱስ ክርስቶስ ክትራኸብዎ ይጽሊ፣ ይልምነኩም፣ ሓደራ። ምክንያቱ ክሓልፈኩም እዩ። ንየሱስ ክትስዕቦ እንተ ደኣ ኮንካ፣ እታ ቀዳመይቲ የሱስ ክርስቶስ እንታይ ኮይና? ኣብ ማይ ዮርዳኖስ ከይዱ እንታይ ኮይኑ? እንታይ ኮነ ኣብ ዮርዳኖስ ከይዱ? ማይ ተጠሚቑ፣ ሓቀይ? ድሕሪ ማይ ጥምቀት እንታይ መጺኡ? ሓጎስ መጺኡ፣ ፌስታ ኮይኑ፣ በቃ ኣምላኽ ይባረኽ። ፌስታ እንታይ እዩ? ኣቦ ኣብ ሰማያት ኮይኑ፣ ዝብኡ ዝሰመርኩ ፍቱው ወደይ ዝብል ድምጺ ስሚዑ፣ ሓቀይ? መንፈስ ቅዱስ ካብ ልዕሊኡ እንታይ ኮይኑ? ብክብሪ ተረኣዩ፣ ኣምላኽ ይባረኽ። እዚኣ ሓጎስ እዚኣስ ከመይ ኢላ እንተትቕጽል ከመይ ጽብቕቲ ምኾነት፣ ኣይኮነትን? ቅጽል ኣቢልካ ምዕራፍ 4 ክትበጽሕ ከለኻ እንታይ መንፈስ ቅዱስ እንታይ ገበሮ? ንየሱስ ክርስቶስ እንታይ ገበሮ ይብለና? ንበረኻ እንታይ ገብር? ክፍተን እዩ ወሲዱ። ኣይገርመኩም? ኣብ በረኻ እንታይ 40 መዓልትን 40 ለይትን ምስ ኣራዊት፣ ምስ በዓል ተመን፣ ምስ በዓል ገለ፣ ምስ በዓል እንቅር፣ ምስ በዓል ገለ ምስ ኣሕሊፉ ኣይኮነ? ምስኡ ኸ እንታይ? ጥሜት። ምስኡ ኸ እንታይ? ጽምኢ። ብኹሉ ሰብ ክፍተኖ ዘሎ ፈተና ኸ እንታይ ኮይኑ? ተፈቲኑ። እሱ ግና ኣምላኽ ይባረኽ ዕላምኡ ዝፈልጥ ስለ ዝነበረ ነቲ ኩሉ ፈተና እንታይ ገይርዎ? ሓደ ብሓደ ሓሊፍዎ። ይባረኽ። ኣብዚ ንዝምርዓዉ ሓደ መጠንቀቕታ ዝዛረቦ ዘረባ፣ I don't know፣ ተዛሪበ እንተኾይነ ኣይፈልጥን እየ። ኩሉ ግዜ ኣወዳት ክመጹ ከለዉ እንታይ እዮም ዝብሉ? ንምንታይ ኢኻ፣ እንታይ ኢልካዮም? እዚ ኣለዋ፣ እዚ ኣለዋ፣ እዚ ኣለዋ፣ እዚ ኣለዋ ኣሉኻ። ኦኬ? ተር ኣብሎም ዝነግሩኻ። ጆኒ ሓቀይ ከምኡ እንድዩ፣ ከምኡ እንድዩ ትመርዓ፣ ትምህርቲ። እንታይ ከምኡ ኻ ጅምር ሓቀይ? እዎ። ንስኻ ንኻ፣ እውይ፣ ከምዚ እንድዩ፣ መልኣኽ እንድዩ፣ ከምዚ እንድዩ፣ ብሩክ፣ በቃ፣ ዘይትብሎ ነገር የብለን፣ ሓቀይ? ድሓር ኣነሱ እዩ ዝገርመኒ፣ እንታይ መስለኩም? ነይረየ እንደ እዚ ኣለዋ ኢለ ተመርዐስ ዘይብላ ኮይኑ ረኺበያ፣ ዘይብላ ዘይኮነሲ ጸገመይ ኮይኑ ረኺበያ ማለት እየ። ጸገመይ ኮይኑ ዝረኸብኩ ማለት እዩ። ሕጂ ኣነ ኸዓ ነዚኣ እንዳበልኩ ንኹለን ከጥፈን። ከማ ደ ኮንኩ ገይረ ጆኒ? ከማ እያ ምሽ ገይረ? እወ። እንዳበልኩ፣ እዚአን ከጥፍእ ዝደሊ። ምክንያቱ ነመስለኩም፣ ዓሳ ክትሕዞ እንተደሊኻ እንታይ ክትገብር? እንታይ ክትገብረሉ? በይት ዝበሃል ሓቂ፣ እንታይ ዝበሃል እታ መታለሊት ዝገብርዋ? እ? ቤቲንግ ዝበሃል ሓቂ፣ ክበልዕ ክብልሲ ንዓ እንታይ ይገብር መስለኩም? እታ መቀራቐሪ ዝኣቱ፣ ብሰንካ ኢኻ ዝኣቱ ትወዲ ወይ ከታ ጓል ብኸመይ ዝኣትዉ ኸዓ? ሕጂ ኣነ እንታይ ዝገብር መስለኩም? በዚኣ ካይተሓዙ፣ 0 ኣ 0 ኮይኖም ምሳኻ ኣትዉ፣ 0 ኣ 0። ምክንያቱ ምሳ ኣተዉ እያ ታክሳይ፣ እታ ጸገም ቤቲንግ እዚ ኣሎ፣ እዚ። ኣሕዋተይ፣ ሰይጣን ዘምጻልካ ብዙሕ ክሳይ ኣሎ። እዚ ዶ፣ እዚ ዶ፣ እዚ ክበካ እዩ፣ ዝገብረልካ እዩ ዝብለካ። ክገብረልካ ድዩ? ከዳኽረካ እምበር ኣብኡ ምስ ኣተኻ። ያ፣ ዳኽረካ ኣብኡ፣ ክትርንቅጥ በቃ ኣብኡ። ያ። ጎይታ ግና ተረዲእዎ ስለ ዝኾነ ሓሊፎ። ስለዚ ኣታ ናይ ኣምላኽ ሰብ ሎሚ ኸዓ ለብም ብኡ እንታይ ገበር? ተጠንቀቅካ ሕለፍ። ዘታለል ነገር መሊኡ ኣሎ ኣብ ዓለም ማለት እዩ። ንኹሉ ግና እንታይ ጽቡቕ? ብትሓልፎ መንገዲ ክርስትያን ዝብል መጽሓፍ ዘንበበ ክንደይ ሰብ ኣሎ? መን ኣሎ? ኣንቢብኩም? መንገዲ ክርስትያን። እዋ፣ እታ መንገዲ ክርስትያን ዝብል መጽሓፍ ዘንበበ የብልኩምን? ንሕና ዳ ብኡ ዝተወስዎ ሓቂ፣ ሓቂ፣ እዛ ጓል ማሕበራ እያ። ኣብቲ ዘመንና ማለት፣ ኣብ ዘመንና መንገዲ ክርስትያን ዘየንብብ ወላ ሓደ ሰብ ኣይነበረን። ኩላህና ኢና ነንብቦ ነርና። ቶርቸር ፎር ክራይስት ዝብል ናይ ቡርን ብራን መጽሓፍ፣ ፒስ ዊዝ ጋድ ትብል። ከምታ፣ ምክንያቱ ሽዑ እንታይ ነይሩ? መጽሓፍቲ ኣይነበረን ይብልና። ከምዚ ሎሚ በዚሕኩም እንድዩ፣ ትሕዝዎ ጠፊእኩም። በዚሕኩም። ስብከት በዚሕኩም፣ ኩሉ በዚሕኩም ኣሎ። ኣምላኽ ኣኽእልኩም። ሽዑ ግን የለን። ከምዚ ወንጌል ኢሳይያስ፣ ወንጌል ገለ መለ እናበልካ ትበሃሉ ዘመን እዩ። ግን ይሰርሕ ነይሩ ኣምላኽ ባራ። ጎይታ ይሰርሕ ነይሩ። ኣጋንንቲ ክውጭጮ ከሎ ርኢና ኣለና። ማለት ሲ ብፍልጠትና ዘይኮነስ ብጸጋ ኣምላኽ። መጽሓፍ ምስ ረኸብካያ ሲ፣ ሰለስተ መዓልቲ እያ ትወሃበካ። ኣንቢብካ ትመልሳ። ናብ ካልእ ክትሓልፍ ኣለዋ። ምክንያቱ ካልእ ዕድል የለን። ምስ በዝሐ ክጸገም እዩ። ነዚ ዓዲ ሓደ ካብ ጸገሙ እንታይ፣ እንዳ ድኳን ተኸይዱ እሞኒ ትመርጾ ጠፋእካ። ሓቀይ? መድሃኒት ገዝእ ኢልካስ ናይ ሰዓል መድሃኒት ጥራሕ ተሪሉ። እዚ ናይ ሕጂ ነቲ ሓደ ከቢድ ምርጫ ክበጽሕ ከሎ በዚሕኩም ኣሎ። ስለዚ ፎከስ። ያ። ስለዚ ተኻፈልቲ እቲ ናይ እግዚኣብሔር ክሳብ እግዚኣብሔር ስን ትዕግስቱ እንታይ እዩ? ኣይውዳእን እዩ። መጽሓፍ ትንቢት ሆሴዕ ዝነግረና ንሱ እዩ። ጎይታ የሱስ ክርስቶስ ክዛረብ ከሎ ብዛዕባ ምስላ ማርቆስ 12፣ ሕጂ እውን ትዕግስቱ ይተወደን ኣምላኽ። እንታይ ኢሉ ጴጥሮስ መስለኩም? ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ገሊኣቶም ዝድንጉ ዝመስሎም ተስፋ ኣይድንጉን እዩ። ይዕገስ ኣሎ ኣምላኽ ኢሉ ጴጥሮስ። ቀዳማይ ጴጥሮስ ሳልሳይ ምዕራፍ 9 ክሳብ 10። ስለዚ እታ ናይ ሎሚ መልእክተይ ግና እንታይ እያ? እታ መልእክተይ እንታይ እያ? ትዕግስቲ። ኣበይ? ኣብ ጽበባ። ንምንታይ? ንምንታይ? እ? ክንስራሕ የድልየና ስለ ዝኾነ። ካራክተር ክንገብር እንተ ደኣ ኮይንና፣ ከምቲ ብሓዊ ሓሊፉ ዝኹላዕ ወርቂ ብኡ ክንሓልፍ ግድን ስለ ዝኾነ። ዘይፍተን ክርስትያን ኮይኑ ሓደ ሰብ እንተ ደኣ ዘይፈተና ዘይሓልፍ ኣሎ ኮይኑ፣ ኣነ I have a question mark። ሓቂ ሓቅኻ፣ ነቲ እውን ሓቅኻ ሓቅኻ፣ ነቲ እውን ሓቅኻ ሓቅኻ እንዳበልካ ትሓልፍ ኣላ ኮንካ፣ እዎ፣ እንታይ ፈተና ክመጸካ? እቲ እውን ሓቂ፣ እቲ እውን ሓቂ እዩ ዘሎ። ኣብ ኣምላኽ ግና ከምኡ ዝበሃል ሓቂ ንበይኑ ሓቂ እዩ፣ ሓቂ ዘይኮነ ሓቂ ኣይኮነን። ኣብ ከምኡ ምስ ኣተኻ፣ ኣነ ብጣዕሚ ዝገርመኒ፣ ብእውነት፣ ሕጂ እዩ ዝርድኣኒ ዘሎ። ቤተሰበይ ንምንታይ ክንዲ ዝጸሊኦምኒ? እቶም ቀደም ዝፈትዉኒ ዝነበሩስ ንምንታይ ጸሊኦምኒ ኢለስ ብጣዕሚ ሓስብ ነይረ። ብጣዕሚ ዘጨንቕ፣ ክቐርቦም ብጣዕሚ ደሊ። ብጣዕሚ ዝፈትዎ ዘዕበየኒ ሓወይ፣ ማለት ኣቦይ፣ ኣደይ፣ ሓወይ፣ ኤቭሪቲንግ ክኾን ዘዕበየኒ ሓወይ። ክንዱ ኻንኻሲ እንታይ ዝሕለቐለይ ነይሩ? ብጀካይ ማንም ሰብ ከይዛረቦ ዝብለኒ ዝነበረስ፣ ብምኽንያት እዛ እምነተይሲ፣ በቃ ሃሪሙኒ፣ ኣቢሉኒ ኩሉ ምስ ኣነስ፣ ክስታይ ኣዲስ ኣበባ ከይደ ኣነ ሽዑ። ከይደስ ድሕሪ 5 ዓመት ረኸበ፣ ተራኺብና። ሕጂ ተናፊቐ እንደ ክረኽቦ እንደ ደልየ፣ ኣያ ይብሎ ደድሕሪ እንዳኸድኩ። ክስ ይብለኒ ንሱ ኸዓ። ርሓቕ ይብለኒ። ድሕሪ 5 ዓመት ክብለኩም ዘሎ። ኣይገርመኩምን? ዋ፣ ኣይብል ሽዑ። ግን ብኸምኡ ኣይተወደአን፣ ኣምላኽ ይባረኽ። ብኸምኡ ግን ኣይተወደአን። ነቲ ሓደ ብዙሕ ዘሳቀየኒ ኸዓ ኣምላኽ ይባረኽ። ኣብዚ መጺኡ ርኢኹም ኣለኹም። ምንኣሱ ንዑ ማለት እዩ። ጎይታ ተቐቢሉ ግና ከይዱ። ያ። እግዚኣብሔር ይባረኽ። ሕጂ ሽዑ እንታይ ገይረ እየ ሰብ ዝጸልኣኒ ይብል ነይረ። ለካ ሓደ ኣሎ ምሳይ ዝነብር ዘሎ። እንታይ ዝኾነ? ዓለም ዘይትፈትዎ። ኣባይ መንታን ከይረአ ዝደሊ ሓያል ኣሎ። ኣብ ኩሉ፣ ኣብ መርዓ ህውከት፣ ኣብ ዘይሕለፍናዮ፣ ኣብ ኩሉ ነገር ብህውከት ወዲአ ኣነ። ሕጂ እንታይ መስለኒ ነይሩ ኣነ? ሕጂ ግን ኣይኮንኩን ኣነ። ልኡ ስለ ዝኾንኩ ነታ መልእክቲ ከብጽሓ ስለ ዘለኒ ብኡ ምኽንያት ክበጽሓኒ ዘሎ ነገር ኣሎ። ኣምላኽ ይባረኽ። ንሕና ግና እንታይ ኢሉ? ብመከራ እንታይ ንኸውንና? ንሕጎስ ኢና። ኣምላኽ ይባረኽ። ዋይ? እቲ ሓቂ ኣባኻ ይግለጽ ኣሎ። ክርስትና ከም ዝኣምሰለ ባህሪ እዩ ዘለዎ። እዛ ቃል፣ እዛ ትዕግስቲ ትብል ዘላ ቃል፣ ፐርዘቨረንስ ትብል ቃል ብዝብል ቃል ተገልጻ ኣላ። ኣብቲ ናይ እንግሊሽ፣ ፕሪዘርቭ ማለት እቲ እንታይ ዝበሃል እዚ፣ እቲ ንወርሒ ናብዚ ማርስ ትበሃል ዓዲ ድያ? ናብ ማርስ ትበሃል ዓዲ ሰይዶሞ ዘሎ እንታይ ዝበሃል እዚ፣ ሓደ ሮባት ኣሎ እንዳኸደ ዝኸይድ ዘሎ። ባይ ዘ ወይ ብጣዕሚ ገርመኩም፣ ትማሊ ናሳ ሓደ ጋሻ መጺኡ ሒዘ ከይደ ውዒለስ የንብብ ነይረስ፣ እዞም ሃገር መቸስ ኣይደክሙን እዮም። ሕጂ ቤት ክሰርሑ፣ ገዛ ክሰርሑ እዮም ዝዳለዉ ዘለዉ ኣብ ማርስ። ገዛውቲ ክሰርሑ። ብጣዕሚ ገሪሙኒ። ሕጂ እቲ ኩሉ ማስተር ፕላን ገለ መለ ትሪኦ ከለኻስ ግርም ይብለካ በቃ። ዋው። ሰብ ሰይደክም፣ ኢየሱስ ግና ክመጽእ እዩ። ኣይትድከሙ፣ እመኑኒ። ንዓይን ንዓኹምን ኢየሱስ ክመጽእ እዩ። ናቱ ካልእ ማርስ ኣላቶ፣ ኣብኡ ዘንብረና፣ ጎይታ ይባረኽ። ያ። ጸልማት የብላ፣ መከራ የብላ፣ ስቓይ የብላ። ኣነ ይብለኩም ኣለኹ፣ ሓቂ እዩ እዚ፣ ሓቂ እዩ። ቃል ኣምላኽ ስለ ዝበሎ ጥራሕ ስለ ዝኾነስ፣ ተሞኪሩ፣ ተፈቲኑ ዝሓለፈ ነገር ስለ ዝኾነ፣ ዓለም ከኣ ብዘለዋ ፊሎዞፊ፣ ብዘለዋ ሳይንስ ክትልውጦ ዘይትኽእል ሓቂ ምዃኑ ኣሚንናዮ ኣለና። ኣምላኽ ይባረኽ። ድላዩ ሳይንቲስት ይምጻእ፣ ድላዩ ክሳይ፣ ነዚ ሓቂ እዚ ኣይልውጦን እዩ። ያ፣ ኢየሱስ ተሲኡ እዩ። ነዚ ክልውጦ ዝኽእል የለን። ኢየሱስ ከም ተሰኻ ንሃ ብብዙሕ ምስክርነት ጸኒዑ እዩ። ጎይታ ይባረኽ። ያ፣ ኢየሱስ ተደኣ ተሲኡ፣ ኢየሱስ ከኣ ዓሪጉ እዩ። ኢየሱስ ተዓሪጉ ኸኣ ኣነ ንስኹም ሓደ መዓልቲ ክንከይድ ኢና ምስኡ ንነብር። ኣበይ ቦታ፣ ኣበይ ዓዲ ከም ዘሎ ኣይፈልጥን እየ። I don't care። ኣብ ዘለዎ ግና ክነብር ኣነ ወሲነ ኣለኹ። ያ፣ ኣበይ ናይ ዓዲ ዘሎ? ገለ ናቱ ዝኾነ ገለ ዓለም ኣለዎ ዶ? I don't know። ኣብ ዝኾነ ህሉ ኣይፈልጥን ንሱ። ንኹሉ ዝሰኣኖ ጎይታ እዩ። I don't know። ያ። ስለዚ እዚ ዘይልወጥ ሓቂ እዩ። ሎም መዓልቲ ግና ይዕድመኩም ኣለኹ። ነዚ ጎይታ እዚ ሓንጎፋይ ኢልኩም ዘይተቐበልኩም እንተ ኣለኹም ኮንኩም፣ ጎይታይን ኣምላኸይን ኢልኩም ኣብ ውሽጥኹም ዘይተቐበልኩም እንተ ኣለኹም፣ ኩሎም ክትቅበልዎ እልምነኩም ኣለኹ። ይልምነኩም። ኩሉ ክሓልፍ እዩ። ኩሉ ክሓልፍ እዩ። ያ፣ ዕድመ ክሓልፍ እዩ። ንብረት ዘሎ ክሓልፍ፣ ገዲፍካ ትከይድ ኢኻ። ዝኣከብካ ኣክብ። ዝኣከብካ ኣክብ። ያ። እዚ ኣዲስ ኣበባ ክንከይድ ከለናስ፣ ጓልና ጸዊዐ፣ ዊል ዝበሃል ኣሎ፣ ንለክ ዊል ኢለ እያ። ሕጂ ሪኣቶ ማለት እዩ። ሰንቢዳ ክሳይ ኮይና፣ ሰንቢዳ በኽያ። ምፍልላይ ኣሎ። ያ። ምፍልላይ ኣሎ። ምፍልላይ ኣሎ፣ እብለኩም ኣለኹ። ያ። ናይ ዕድመ ጉዳይ ኣይኮነን። ጎይታ መሽንካ ወዲእኻ ኢኻ ክብለካ ከሎ መፍለይ ኣሎ። ከመይ ኣለኻ፣ ከመይ ኣለኸ ግን ኣገዳሲ እዩ። እብለኩም ኣለኹ፣ እዚ 90 ዓመት ጸኒሑ ዝወደይ፣ እንቋዕ ደሓን መጻኻ፣ 90 ዓመት ጸኒሕካ። እንታይ ጌርካሉ? ሕቶ። እንታይ ጌርካሉ? እቲ ሕቶ ዘሎ ንሱ እዩ። ኣነ ኣብዚ ኣለኹ፣ ሎሚ ጎይታ ለኣኸኒ ይብል ኣለኹ። ጎይታ ለኣኸኒ፣ ኣብ ዝኾነ ቦታ ለኣኸኒ ይብለኩም ዘለኹ። ከመይ ከይዳ ከም ኣይፈልጥ፣ ነዚኣ ሶማልያ ትበሃል ዓዲ ከመይ ከም ኣይፈልጥ። ጎይታ ወላ ናብኡ እንተኾነስ ለኣኸኒ። ኣይፈልጣን፣ ርያ ኣይፈልጥን እንታይ ከም ትመስል። ጸገም ጥራሕ ከም ዘለዋ ግና እፈልጥ። ጸገም ጥራሕ ዘይኮነስ እንታይ እዩ? ክርስትና፣ ንክርስትና ክቕበል ዝደሊ ሕብረተሰብ ከም ዘይኮነ እፈልጥ። ሓያል ሰብ፣ ህዝቢ ሕብረተሰብ ከም ምዃኑ ክፈልጦ። ግን ወላ እውን እንተኾነ እንታይ ግበር? ለኣኸኒ። ግና ጥራሕ ንስኻስ ትዛረብ። ካባኻስ ድምፂ ጥራሕ ይምፃእ። That's my፣ እታ ስታንድ ዘላ እዚኣ እያ። ገርመኩም ድዩ? ኣብዚ ኩሉ ነገር ገዲፈ በቃ ወሰን ክሕዝ ብዙሕ እንደ ተደልየ መዓልቲ እኮ ከም ጠንሲ መዓልቲ እኮ ጽጹ ነይረ እየ። ግን ኣይኮነን ሕጂ። ያ። ሕጂ ዝኾነ እንተኾነ ኣብቲ ጎይታ ዘቐምጠኒ፣ ኣብቲ ጎይታ ክኸይድ ዝበለኒ ክኸይድ ኣነ ወሲነ ኣለኹ። ንስኹም እንተወሲንኩም ኣለኹም ኣይፈልጥን ኣነ። ኣምላኽ ክዛረበኩም፣ ኣምላኽ ንልብኹም ክትንክፎ እንታይ ትሓስቡ ኣለኹም? በዚ ናይ ዝሓልፍ ነገር ድዩ ክሶ ተንከፈኒ? ኣታ ግርም ግርም እኮ ዝብለካ እኮ። እንተኾንካ ደኣ፣ ከላ ክስቶ እንድያ እሞ፣ ከላ ክስቶ እንድዩ እሞ። ክስቶ ኣየድሕነካ፣ ክስቶ ኣይተብለካ፣ ኣይተእትወካ መንግስተ ሰማይ። ኩሎም ወላ ሓንቲ ይገብሩልካ እዮም። ዝገብር ሓደ እዩ፣ ንዑ ጥራሕ ጠምት። ዝገብር ሓደ ጥራሕ ንሱ እዩ። ንዑ ጠምት፣ ንሱ እዩ ዘእቱ፣ ንሱ እዩ ኸዓ ዝዓጹ። ሓደ ሰብ ጎይታ የሱስ ክርስቶስ ተቐቢለ እየ፣ ድሒነ እየ፣ መንገዲ ክርስትና ተረዲኡኒ ዝብል ዘሎ፣ ዝብል ሰብ ኮሪኡ እንተ ደኣ ካብ ሕብረት ኣሕዋት እንተ ደኣ ይርሕቕ ኣሎ ኮይኑ፣ ይጠፍእ ኣሎ ኮይኑ፣ there is something፣ ገለ ነገር ዲከ ይገብር ኣሎ። ሕጂ እዚኣ ኣብ ቀረባ ግዜ ተረዲኣት እንተላ እዚኣ። ይኣምኖ ንጎይታ ፈልጦ እየ ንዝበለ ሰብ ኣነ ንኸይልምን፣ ንቤት ኣምላኽ ምጻእ ኢለ ከይልምን ኣነ ወሲነ እየ። ያ፣ ራሄል እዚኣ ነግራም፣ I'm sorry። ንሳ እኳ ከምዚ ገይርሃኒ እንተ በለኒ ሓደ መጺኡ፣ ንዓኻ መዕበይትኻ እያ፣ ክትዕብየካ እያ ከምኡ ገይራ። ኣምላኽ ኢሉ ይዋ። ኣምላኽ ኢሉ ይዋ። That's it። ያ። ኣምላኽ ኢሉ ይዋ። እንታይ ክትከውን ንስኻ? ክትዓቢ። ሰይጣን ሲ እንታይ ኣሎ እዚ ናይ ሰይጣን ኣቐርንቲ ኣሎ ዶ? እንታይ ይበሃል እሞ እቲ ክንዲ ገለ ዘሎ ቅርኒ ገለ ገይሮም፣ ገለ ገይሮም፣ ጸሊም ገይሮም ከ የምስልዎ። ኖ፣ ኖ፣ ሓሶት፣ ጸሊም ኣይኮነን ሰይጣን። ገመኩም መልኣኽ ብርሃን ከማን ንብሎ መጽሓፍ ቅዱስ። ብጣዕሚ፣ ብጣዕሚ ጽቡቕ እዩ፣ መልክዐኛ እዩ፣ ካብ መጠን ንላዕሊ፣ ብናይ ሰብ ስታንዳርድ ማለት እዩ። ብናይ ኣምላኽ ስታንዳርድ ግና መንፈስ እዩ። ግን እቲ ዝኸፍአ ጸሊም ተባሂሉ ስለ ዝተሓስበ፣ ብጸሊም ተሳኢሉ ኣይኮነን። ክብሪ ኣምላኽ ኣበይ ናባኹም ኣሎ ኣምላኽ ይባረክ። ሰባት ብዝወሰኑ ኣይኮነን። ያ፣ ስለዚ ብሰንከይ ኮሪኸ ካብ ቤት ኣምላኽ ኣይትረፍ፣ ሕራይ? ያ፣ no matter what። ንዓይ ኢልኪ እንተ ደኣ ትመጽእ ኣለኺ ኮንኪ፣ ፋሕ ኢሉኪ። ፋሕ። ያ። ምክንያቱ እዚ ሶሻል ክላብ ኣይኮነን፣ እዚ ነው። ሕብረት ኣሕዋት እዩ። ሓንቲ መንግስቲ፣ ሓንቲ ሃገር፣ ሓደ ህዝቢ ኣለና፣ ኣምላኽ ይባረክ። ያ፣ ፖለቲካ ኣይኮነን ኣራኺቡና። ኮመን ኢንተረስት ናይዚ ዓለም እዚ ኣይኮነን ኣራኺቡና። ወይ ከዓ ቢዝነስ እውን ኣይኮነን ኣራኺቡና። ኣብ ዘራኸበና ሓደ ቢዝነስ ኣለና፣ ንሱ ኸ እንታይ እዩ? ንየሱስ ክርስቶስ ሓቢርና ክነምልኾ፣ ንመንግስቱ ኸ ሓቢርና እንታይ ክንከውን? ክንደፍእ። ነዛ መንግስቱ እንታይ ክንገብራ? ክነግፍሓ። ያ፣ ያ፣ ኮንፈረንስና ድሕሪ ወርሒ ክመጽእ እዩ። ሓቀይ? ኮንፈረንስ ኣለና ምሽ ድሕሪ ወርሒ? ሓወና፣ ወንጌላዊ ክስቶ ሳምሶን ክመጽእ እዩ ካብ ዓዲ እንግሊዝ። ንዳዊት ይፈልጥኩም ተላኹምኩም ኣለኹምኩም። ሕጂ እንታይ ይብል መስለኩም? ኣነ ኮንፈረንስ ኮይኑ ሲ ዝድሕና ነብሳት፣ ሪቫይቭ ዝኾና ነብሳት ክህልወና ኢና ንደሊ፣ ሓቂ? እሞ ኣብዛ ዓመት እዚኣ ሲ ሓንቲ ካብታ ንገብራስ እዚኣ ዘይትኸውን እንታይ ኣለዋ? ፓስተር ብንያም መፂኡ ኣብዚ እንታይ ኢሉ ምሂሩና ነይሩ? እንታይ ግበሩ ኢሉና? ከመይ ጌርና ኢና ንገብር ኢሉና? ኤግዛክትሊ። ንኽድ ሻሂ ንስተ ምስኦም፣ ነዕልሎም። ኣይኮነን? ድሓር ቀሰይ እንዳበልና፣ ኣነ ኸ እንታይ ኢለኩም ነይረ? እንታይ ግበሩ ኢለኩም ነይረ ኣነ ኸ? ከይድኩም ሃይማኖትኩም ኣይትስበኹሎም። እንታይ ደኣ? ህይወትኩም። ህይወትኩም እንዳረኣዩ፣ እንዳረኣዩ እንታይ ክኾኑ እዮም? ክትንከፉ እዮም። ፍቕርኩም እንዳረኣዩ፣ ሓልዮትኩም እንዳረኣዩ። ኦኬ? ክትንከፉ እዮም። ድሕሪ ሽዑ ክሓትኹም ክጅምሩ እዮም ባዕላቶም። ድሕሪ ምስ ሓተትኹም፣ ኣነ እኮ ንየሱስ ስለ ዝጠዓምኩ እየ። ጠዓምኩ ስለ ዘይኮንስ፣ የሱስ እሲ ኣብ ውሽጠይ ስለ ዘሎ እየ ከምኡ ኮይነ። ያ። በዚ የሱስ ኣሎ ምሳይ እንዳበልካ፣ በዚ ኸኣ ንኻ ትራጋሕ እንተኾንካ ግን፣ ሄይ፣ እዚ የሱስ እዚ እምበኣረይ ዘራግሕ እዩ ኢሉ ካባኻ እዩ ክርሕቕ። ስለዚ ኣብዛ ዓመት እዚኣ ሓንቲ ካብታ ንገብራ እንታይ ክንከውን ኣለዋ? ምክንያቱ ኮንፈረንስ መፀ፣ ኮንፈረንስ ከደ መፂና ኣብዚ በቃ ዘሊልና ዘሊልና ንኸይድ ኣይኮነን። ከምኡ ይኮነ ገብር ክኸውን ዘለዎ። ሓንቲ ኣትሊስት እትድሕን ነፍሲ፣ ክልተ እትድሕን፣ ክትድሕና 10 ዓብ ነገር እዚ ክኸውን ኣለዎ። ኣምላኽ ባርኩም። ያ፣ እዚኣ ማቴሪያል፣ ብዙሕ ማቴሪያል እንዲ ሒዘ ዘለኹ፣ ሎሚ ግና ይኣኽለኒ። ሓቂ ኣይትረስዑ። እንታይ እያ? እታ ኣረው ዘላታ እንደገና ክስታይ ገበረለይ? ግበረለይ እስኪ እንደገና ብሮኺ፣ እንደገና ንድገማ ንሰ። እዚ ፕሪዘርቫንስ ዝብል ቃል ግሪም ዝብለኒ፣ እቲ ክንደይ ገቦ፣ ክንደይ ገለመለ የርእዩኻ ኣብቲ ሓቂ ዶ? ክሓልፍ ከሎ ግሪም ዝብለካ። ንኹሉ መሰናኽላት እንዳሓለፈ ከይዱ በቃ። ሰብ እኮ ይሰርሕዎ። እቲ ኣምላኽ ዝሰርሖ ጉዳይ ካብኡ ንላዕሊ ክኸውን ይግብኦ እዩ። ሓቂ? ያ፣ ኣጆኹም። እንታይ ትብላ ክስተይ? ጸበባ እንታይ ተምጽእ ኢልዋ? ትምክሕቲ እንታይ ማለት እዩ? ትምክሕቲ እንታይ ማለት እዩ? እቲ ትምክሕቲ እንታይ ማለት እዩ ኣሕዋት? ቦስቲንግ ይብሎ ኣብቲ ናይ እንግሊዝ፣ ቦስት ምግባር በቃ። ብጸበባ ስለ ዝሓለፍካስ በቃ ትሕበን። ጸበባ የርዓርዓ ዘብለና ዘሎ ሓቂ? ያ። ናይ እግዚኣብሔር ቃል ግና እንታይ ይብል ኣሎ? ሱቕ ኢሉ ይኮነ ጳውሎስ፣ ከምዚ ቲዮሪ ይኮነ ንዛረብ ሓቂ? እንታይ ዝኾነ እዩ? ህይወት ጳውሎስ ኣንብቦ ባዕልኻትኩም። ክንዲ ግዜ ባሕሪ፣ ክንዲዚ ከምዚ፣ ክንዲዚ ከምዚ፣ ጸበባ ንጸበባ ዝኾነ ሰብኣይ። ምስ ናይ ዝኹሉ ግና እንታይ ኣሎ? ሕጉሳት ኢና ንሕና ኢሉ። ጥሜት ኣይኮነን፣ ጽጋቡን ኣይኮነን፣ ምስኣኑን ኣይኮነን፣ ምርካቡን ኣይኮነን። ግና እንታይ እዩ? ጸበባ እዚስ ንዓና ተዋህበ እዩ በቃ። ትምክሕትና እዩ በቃ፣ ንዓና እዩ ተዋሂቡ። ንምንታይ ኢሉ? እንታይ ክንረክብ? እንታይ ክህሉ ምእንታን? እንታይ ክንረክብ እዩ? ትዕግስቲ፣ ፕሪዘርቫንስ ክንረክብ። እታ ትዕግስቲ እንታይ ትገብር ኢልዋ? ምፍታን ተምጽእ፣ ካራክተር ተምጽእ፣ ተጽርየካ፣ ተጸብቐካ። ንመን? ነቲ ዝመጽእ ዘሎ መርዓዊ ተደሊኻ ክትጸንሕ። ጸቢቕካ ኣሎ ክትጸንሕ። ገፈጥ መፈጥ ከወስድ። ነዚ ካራክተር ክትፈጥር ዝገብረካ መን እዩ? ጎንኻ ዘሎ፣ ጎንኻ ዘላ እያ። ብኻልእ ኣይመጽእን እዩ። መኑኒ? መቸስ ሓላፍ መንገዲ ክበኣሰኩም ኣይመጽእን እዩ። ኣይትጸበዩ። እንተ ደኣ ኮይኑ ወይ ዝሰኸረ ወይ ከዓ ኣብ ድራግ ዘሎ እዩ። እታ ምፍታን እንታይ ኣምጽእልዋ? ተስፋ። እታ ተስፋኻ እንታይ እያ? እንታይ እያ እታ ተስፋ ዳዊት ተን ዝበልካኒ? ኣይትሓፍርን እያ። ኦኬ። እሞ ስለዚኣ ሓፍ ኢልና ዶ ንጸሊ ሓንሳብ? ያ። ያ። ኣብ ልብኻ ገለ መዝሙር ተሎካ፣ ሓንቲ መዝሙር ፍላትካ። እታ ግዜ ከይዱ ባይታ። ጸሊ፣ ንጸሊ ኣሕዋተይ። ቦነስ፣ ብበየነይ ትሓልፉ ከም ዘለኹም ኣይፈልጥን እየ። ኩነታትኩም ከመይ ከም ምዃኑ ኣነ ኣይፈልጥን እየ። ኣነ ግና እታ ተዋህባትኒ ቃል ኣብ ልበይ ዘላ ግና ኣካፊለኩም ኣለኹ። ብእውነት እግዚኣብሔር ኣምላኽ ንወዱ ኢየሱስ ክርስቶስ እኳ ዘይነሓፎ ምንታይ ምንታኻትኩምን ካልእ ግዳይ ክንደይ ዘይገብረልና? ጎይታ ይባረኽ። ኩላህና እምበር ንጸሊ፣ ኩላህና ንጸሊ። ከመይ ኣለና? ከበርትዓና ዝኽእል፣ ተስፋና ዝመልእ ዝኽእል እሱ እዩ። ጎይታ ይባረኽ። ኣሜን። እውክለካ ኣለኹ፣ እውክለካ ኣለኹ፣ ጽግዓካ፣ ጽግዓካ ኣለኹ፣ ጽግዓካ። እውክለካ፣ ንማዕበል ጸጥ በል ትብሎ፣ ጸጥ ከኣ ይብል ጎይታ። ንቓልካ ዘይእዘዝ፣ ንዓኻ ኸኣ ዘይሰግድ ብቓልካ ወላ ሓደ የልቦን እሞ፣ ሎሚ ጎይታዬ ኣብ ህዝብኻ ንስኻ ክትነግስ፣ ቃልካ እግዚኣብሔር ኣምላኸ እንሆ ኣብ መንፈስ ህዝብኻ ኣትዩ፣ ህዱእ ናብራ፣ ሰላም ዝመልኦ ህይወት፣ ቅሳነት ዘለዎ መንገዲ እግዚኣብሔር ኣምላኸ እንሆ ክመላለስ ህዝብኻ ይጽሊ ኣለኹ። እግዚኣብሔር ኣቦዬ፣ ብዘጋጠሞ ነገር፣ በቲ ንግዚኡ ዝኸውን ነገር ልቡ ከይተሸበረ፣ እቲ ኣብ ጎይታ ኣብ ኢየሱስ ክርስቶስ ዝነበረ ርድኢት፣ እቲ ኣብ ጎይታ ኢየሱስ ክርስቶስ ዝነበረ ተስፋ፣ እቲ ኣብ ጎይታ ኢየሱስ ክርስቶስ ዝነበረ እግዚኣብሔር ኣምላኽ ጽንዓት፣ እቲ ኣብ ጎይታ ኢየሱስ ክርስቶስ ዝነበረ እንሆ ምኽሪ፣ ዘለዓለማዊነት እግዚኣብሔር ኣምላኽ ኣብ ህዝብኻ ክስረት እጽሊ ኣለኹ ጎይታ። በለንን ኮነን ብዘይኮነሲ በቲ ዝኾነ ቃል ሓቂ፣ በቲ ዝኾነ ናይ ዘለዓለም ተስፋ እግዚኣብሔር ኣምላኽ ህዝብኻ ግዛእ ይጽሊ ኣለኹ። ህዝብኻ እግዚኣብሔር ኣምላኽ ብኡ ክግዛእ እሞ ኣምላኽ 100፣ 60፣ 30 ክፈሪ ይጽሊ ኣለኹ። ኣብ ማእኸልና እግዚኣብሔር ኣምላኽ ሓንቲ እኳ ብኡ ኣምላኽ ነፍሲ ከይድ ኣይትፍቀድ። ሓንቲ ነፍሲ እኳ እግዚኣብሔር ኣምላኽ ሰላማ ስኢና ኣይትዋዕል ትሕደር። ኣምላኽ ንስኻ ኣምላኽ ኢኻ። ንመንፈስ ደፕሬሽን እግዚኣብሔር ኣምላኽ ብኢየሱስ ክርስቶስ ስም ንገንሖ ኣለና። ዓሊ ጽበት ዘምጽእ ንኣሕዋትና ሰላም ዘኸልእ መንፈስ ብኢየሱስ ክርስቶስ ስም ዘይነበረ ይኹን። እግዚኣብሔር ኣምላኽ ይፍታሕ ንብል ኣለና። እግዚኣብሔር ኣምላኽ ህዝብኻ ይፈታሕ ንብል ኣለና። እግዚኣብሔር ኣምላኽ ብሰላምካ እግዚኣብሔር ኣምላኽ እንሆ፣ እንሆ፣ እንሆ ይውፃእ ይእቶ እግዚኣብሔር ኣምላኽ ዕረፍቲ ይርከብ ንብል ኣለና። ጎይታ ኣምላኽ፣ ጎይታ ኣምላኽ ንስኻ ኣምላኽ ዕረፍቲ ኢኻ፣ ኣምላኽ ቅሳነት ኢኻ። እግዚኣብሔር ኣምላኽ ኣቕስኒ ልቢ ህዝብኻ እግዚኣብሔር ይብል ኣለኹ ብኢየሱስ ክርስቶስ ስም። ኣብ ማእኸል መከራ ዝነብር ዘሎ ህዝቢ እዩ እግዚኣብሔር ኣምላኽ። ወረ መከራን ወረ ዕግርግርን ወረ ሞትን ጥራሕ ዘምእ ዘሎ ወለዶ እዩ እሞ ብኢየሱስ ክርስቶስ ስም ንስኻ ዕረፍቲ ትኾኖ ጽሊ ኣለኹ። ኣብ ሓዘን ዘለዉ እግዚኣብሔር ኣምላኽ ብሓዘኖም ኣምላኽ ንስኻ ድብሶም ንጽሊ ኣለና። ኣብ ሕማም ዘለዉ እግዚኣብሔር ኣምላኽ ሕማሞም ንስኻ እግዚኣብሔር ኣምላኽ ክትገዝኦ ንጽሊ ኣለና። ብመንፈስካ ይገዛ ብስም ኢየሱስ ክርስቶስ። ቁስሎም እግዚኣብሔር ኣምላኽ ብኣኻ እንሆ ይፈወስ እብል ኣለኹ ጌታ ኣምላኽ። ኣምላኽና እዚ ገይሩልና ኢሎም ከዘንቱ እሞ ንኻልኦት ካብ እግዚኣብሔር ኣምላኽ ናብቲ ብርሃንካ ከምጽኡ መንገዲ ክኾነሎም እጽሊ ኣለኹ። ክምስክርሉ ዝኽእሉ እግዚኣብሔር ኣምላኽ ህያው ምስክር ኣብ ህይወቶም ኣመጥ። ጎይታዬ ህዝብኻ ብሩኽ ይኹን። ዝተባረኸ ህዝቢ እግዚኣብሔር ኣምላኽ ንዓኻ ዝኸውን ህዝቢ፣ ንመንግስትኻ ዝግስግስ ህዝቢ እግዚኣብሔር ኣምላኽ ይኹን። ክብሪ ኩሉ ንዓኻ ይኹን ጎይታ፣ ብኢየሱስ ክርስቶስ ስም ኣሜን።